ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 9 ሕዳር ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንድታቱ ፍልም። ፕሬዚደንት ኢሳያስ ኣፈወርቂ ናይ ስራሕ ምብጻሕ ንምፍጻም ሎሚ ናብ ኢትዮጵያ ገይሹ። ኣብ ዞባ ዓንሰባ ኣፍልጦ ቱሪዝማዊ ጸጋታት ዘዕቢ ኣስተምህሮ ተዋሂቡ። ኣብ ንኡስ ዞባታት ኣፍዓበትን ኣዶብሓን ምርጫ ኣመሓደርቲ ተኻይዱ። ኣብ ሪፐብሊክ ማእከላይ ኣፍሪቃ 2 ሚልዮን ሰባት ተጸበይቲ ህጹጽ ረድኤት ኮይኖም። ርክብ ሚኒስትራት ጉዳያት ወጻኢ ሰሜን ኮርያን ኣሜሪካን ተሰጋጊሩ። ኣብ ካሊፎርኒያ ብዝተፈጸመ መጥቃዕቲ ፈኲስ ብረት 13 ሰባት ተቐቲሎም። ፕሬዚደንት ኢሳያስ ኣፈወርቂ ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፐብሊክ ኢትዮጵያ ዶክተር ኣብይ ኣሕመድ ብዝገበረሉ ዕድመ መሰረት ኣብ ኢትዮጵያ ናይ ክልተ መዓልትታት ናይ ስራሕ ምብጻሕ ንምፍጻም ሎሚ 9 ሕዳር ኣብ ሰዓታት ንግሆ ገይሹ። ፕሬዚደንት ኢሳያስ ከተማ ጎንደር ኣብ ዝኣተወሉ ቀዳማይ ሚኒስተር ዶክተር ኣብይ ኣሕመድ፣ ምኽትል ቀዳማይ ሚኒስተር ኣቶ ደመቀ መኮነን፣ ኣመሓዳሪ ክልል ኣምሓራ ኣቶ ገዱ ኣንዳርጋቸው፣ ከምኡውን ብርክት ዝበሉ ሰበ ስልጣን፣ መራሕቲ ሃይማኖትን ፍሉጣት ሰባትን ድሙቕ ኣቀባብላ ገይሮምሉ። ኣብዚ ዑደት ፕሬዚደንት ኢሳያስን ቀዳማይ ሚኒስተር ኣብይን ኣብ ከተማ ጎንደር ኣብ ዘካየድዎ ርክብ፣ ኣብ ገስጋስ ትግባር ናይቲ ክልቲኡ መንግስታት ብ9 ሓምለ ኣብ ኣስመራ ዝኸተምዎ ሓባራዊ ኣዋጅ ሰላምን ምሕዝነትን ክዝትዩ እዮም። ብዘይካዚ ፕሬዚደንት ኢሳያስ ኣፈወርቂ፣ ቀዳማይ ሚኒስተር ኣብይ ኣሕመድ ከምኡውን ፕሬዚደንት ፈደራላዊት ሪፐብሊክ ሶማል መሓመድ ዓብዱላሂ መሓመድ ተራኺቦም ኣብ ገስጋስ ትግባር ናይቲ ሰለስቲኦም መራሕቲ ብ5 መስከረም ኣብ ኣስመራ ዝኸተምሉ ሓባራዊ ኣዋጅ ኣጠቓላሊ ምትሕግጋዝ ክመያየጡ ምዃኖም ተፈሊጡ ኣሎ። ፕሬዚደንት ኢሳያስ ብተወሳኺ ኣብ ታሪኻውን ልምዓታውን ቦታታት ጎንደርን ባህር ዳርን ክልል ኣምሓራ ዑደት ክገብር መደብ ተሰሪዑሉ ኣሎ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕሬዚደንት ኣቶ የማነ ገብረኣብ፣ ከምኡውን ዳይሬክተር ኣብ ቤት ጽሕፈት ፕሬዚደንት ኣቶ ኣሚን ሓሰን ምስ ፕሬዚደንት ኢሳያስ ኣፈወርቂ ተጓዒዞም ኣለዉ። ሃገር ኤርትራ፣ ፈደራላዊት ዲሞክራሲያዊት ሪፐብሊክ ኢትዮጵያን ፈደራላዊት ሪፐብሊክ ሶማልያን ኣብ ኣስመራ ዘውጽኦ ሓባራዊ ኣዋጅ ረብሓ ህዝብታተን ብዘውሕስን ዘረጋግጽን መንገዲ ድልዱል ዝምድና ክፈጥራ፣ ኣብ ፖለቲካዊ፣ ቁጠባዊ፣ ማሕበራዊ፣ ባህላውን ጸጥታውን መዳያት ክብ ዝበለ ምትሕግጋዝን ጥምረትን ክሃንጻ፣ ንሰላም፣ ጸጥታን ምርግጋእን ዞባ ቀርኒ ኣፍሪቃን ኪንኡን ብሓባር ክሰርሓ፣ ከምኡውን ንትግባር ናይቲ ነጥብታት ዝከታተል ላዕለዋይ ኮሚቴ ክምስርታ ዝብል ኣርባዕተ ዓንድታት ይርከቦ። ኣፍልጦ ኣብ ቱሪዝማዊ ጸጋታት ዘዕቢን ኣብ ምእንጋድ ዓማዊል ክግበር ዝግብኦ ንጥፈታትን ዘተኮረ ኣስተምህሮ ካብ መላእ ዞባ ዓንሰባ ንዝመጹ ኣባላት ክፍሊ ቱሪዝምን ሓለፍቲ ወሃብቲ ኣገልግሎትን ተዋሂቡ። ኣብቲ ብ7 ሕዳር ኣብ ከተማ ከረን ዝተወደበ ኣስተምህሮ ዳይሬክተር ክፍሊ ቱሪዝም ዞባ ዓንሰባ ኣቶ ሳልም ዓሊ፣ ወሃብቲ ኣገልግሎት ምስ ኣባላት ክፍሊ ቱሪዝም ብምውሃድ ብምስራሕ ተረባሕቲ ዘሎ ጸጋታት ክኾኑ ኣዘኻኺሩ። ኣብቲ ኣስተምህሮ ንሓፈሻዊ ኣሰራርሓ እቲ ክፍልን ሰብኣዊ ጸጋታቱን ቱሪዝማዊ ጸጋታት ዞባ ኣብ መስርሕ ዘጋጥሙ ጸገማትን ንምፍትሖም ክግበር ዝግብኦ ንጥፈታትን ዝምልከት መብርሂ ብክኢላታት ተዋሂቡ። ኣቦ ወንበር ማሕበር ወሃብቲ ኣገልግሎት ዞባ ዓንሰባ መምህር ሃብተየሱስ ገብረልዑል ብወገኑ፣ ወሃብቲ ኣገልግሎት ብዘይ ደገፍን ውህደትን ኣካላት ክፍሊ ቱሪዝም ስሉጥነትን ዕቤትን ከመዝግቡ ስለ ዘይክእሉ፣ ብውህደት ንምስራሕ ተበጊሶም ከም ዘለዉ ገሊጹ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ መንደፈራ ንዝነጥፋ ወነንቲ ትካላት ወሃብቲ ኣገልግሎታትን ሰራሕተኛታተንን ኣብ ምክልኻል ተመሓላለፍቲ ሕማማት ብሓፈሻ፣ HIV ኤድስ ድማ ብፍላይ ዘተኮረ ጎስጓስ ተኻይዱ። ኣብ ጨንፈር ሚኒስትሪ ጥዕና ዞባ ደቡብ ሓላፊ ኣሃዱ ምክልኻል HIV ኤድስ ኣቶ ኣሰፋው ገብረሚካኤል፣ ኣፍልጦ መንእሰያት ኣብቲ ሕማም ክብ ምባልን ሓድሕዶም ዝዛተይሉ ባይታ ምጥጣሕን ኣድማዒ ሜላ ኣብ ምክልኻል ተመሓላለፍቲ ሕማማት ከም ዝኾነ ገሊጹ። ዋና ዳይሬክተር ክፍሊ ቱሪዝም ዞባ ደቡብ ወይዘሮ ኣስመረት ኣብርሃ ብወገና፣ ትካላት ወሃብቲ ኣገልግሎት ኣብ ምክልኻልን ምግታእን ተመሓላለፍቲ ሕማማት ዘለወን ኣበርክቶ ብቐሊል ስለ ዘይጥመት ብዕቱብ ክሰርሓሉ ኣተሓሳሲባ። ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባታት ኣፍዓበትን ኣዶብሓን ምርጫ ኣመሓደርትን ኣካየድቲ ከባብን ኣነባበርቲ ዓድን ተኻይዱ። እቲ ኣብ ንኡስ ዞባ ኣፍዓበት ካብ 28 ጥቅምቲ ክሳብ 5 ሕዳር፣ ኣብ ንኡስ ዞባ ኣዶብሓ ድማ ካብ 1 ጥቅምቲ ክሳብ 3 ሕዳር ዝተኻየደ ምርጫ፣ ኣብ ኩለን ምምሕዳራት ከባቢ ክልቲኤን ንኡሳን ዞባታት ኮይኑ፣ ነቶም 3 ዓመት ብቕንዕና ዘገልገሉ ኣመሓደርትን ኣካየድቲ ስራሕን ንምትካእ እዩ። ኣመሓደርቲ ንኡሳን ዞባታት ኣፍዓበትን ኣዶብሓን ኣቶ ኣሕመድ መሓመድ ኑር ረጀብን ኣቶ እድሪስ ዓልን ኣብ ዝተኻየደ ስነ ስርዓት ምምራጽ ኣብ ዘስምዕዎ መደረ፣ ኣቐዲሞም ከገልግሉ ዝጸንሑ ኣመሓደርትን ኣካየድቲ ስራሕን ኣነባበርትን ዕማሞም ብቕንዕናን ተወፋይነትን ከም ዝፈጸሙ ጠቒሶም፣ ሓደስቲ ዝተመርጹ ዜጋታት ድማ ኣሰሮም ብምኽታል ብዘይተጎላባነት ኣሚኑ ንዝመረጾም ህዝቢ ከገልግሉ፣ ህዝቢ ዝተፈላለየ ማሕበራዊ ኣገልግሎት ንኽረክብ ንኽጥርነፍ ክጽዕሩ ተላብዮም። ሓደስቲ ዝተመርጹ ኣመሓደርቲ ድማ ዕማሞም ብግቡእ ንምስልሳል ኩሉ ዝከኣሎም ክገብሩ ምዃኖም ጠቒሶም፣ ህዝቢ ኣብ ንጥፈታቶም ክተሓጋገዞም ዘለዎም እምነት ገሊጾም። ጨንፈር ሚኒስትሪ ጥዕና ዞባ ዓንሰባ ንቕሓት ኩሉ ቀጻለታት ሕብረተሰብ ኣብ ሕማማት ንፍዮን ሩቤላን ንምብራኽ ኣስተምህሮ ወዲቡ። ኣብቲ ኣመሓደርቲ ከባቢ፣ መራሕቲ ጉጅለታት ህግደፍን ንማሕበራትን፣ መራሕቲ ሃይማኖትን ንዓበይቲ ዓድን ዝተሳተፍዎ፣ ብ7 ሕዳር ኣብ ከተማ ከረን ዝተዋህበ ኣስተምህሮ፣ ሓላፊ ኣሃዱ ስድራ ቤታት ኮምን ጥዕናን ዞባ ዓንሰባ ኣቶ ቢንያም ፍስሃጽዮን፣ ሕማም ሩቤላ ብቫይረስ ዝመሓላለፍ ቀንዲ ንህጻናት ዘጥቅዕ፣ ስንክልናን ሞትን ዘስዕብ ተላባዒ ሕማም ምዃኑ ጠቒሱ፣ ኩሉ ሕብረተሰብ ጉድኣቱ ተረዲኡ ደቁ ብግቡእ ክከታተልን ከኽትብን ኣዘኻኺሩ። ኣቶ ቢንያም፣ ሕማም ሩቤላ ኣብ ህጻናትን ነፍሰ ጾራትን ዘኸትሎ ሳዕቤናት፣ ዝተሓላለኸ ጸገማት ልቢ፣ ዝሕታለ ምዕባለ ኣእምሮ፣ ዑረትን ምጽማምን፣ ዘይንቡር ምዕባለ ኣዕጽምቲ፣ ምጉዳእ ጸላም ከብድን ላልሽን፣ ምንጻል ጥንስን መድመይትን፣ ምግልጋል ምዉት ዕሸል ምዃኑ ኣረዲኡ። ንሕማም ንፍዮን ሩቤላን ዝወሃብ ክታበት ካብ 6 ወርሒ ክሳብ 15 ዓመት ዝዕድመኦም ቆልዑ ምዃኖም ጠቒሱ ድማ፣ ጂኦግራፍያዊ ኣቀማምጣ መሬት እቲ ዞባ ኣብ ግምት ብምእታው፣ ካብ 15 ሕዳር ኣብ ኩለን ትካላት ጥዕናን ኣብያተ ትምህርትን ክታበት ክጅምር ምዃኑ፣ ኣብ ከተማታትን ሓውሲ ከተማታትን ከኣ ካብ 21 ክሳብ 30 ሕዳር ክካየድ ምዃኑ ኣፍሊጡ። ጨንፈር ሚኒስትሪ ጥዕና ዝካየድ ወፍሪ ክታበት ንምዕዋት ኩሉ ምቅርራባት ኣጻፊፉ፣ ዓቕሚ ሰቡ ወዲቡ 95 ሚእታዊት ዝሸፈነ ክታበት ከካይድ ድሉው ምህላዉ ዝሓበረ ሓላፊ ጎስጓስን ሓበሬታን ጨንፈር ሚኒስትሪ ጥዕና ዞባ ዓንሰባ ኣቶ ተስፋኣለም ምስግና፣ ኣብቲ ዝካየድ ወፍሪ ክታበት መላእ ሕብረተሰብ ተሳትፎኡ ከሐይል ተላብዩ። ኣብ መወዳእታ ኣመሓዳሪ ከተማ ከረን ኣቶ ዘርእዝጊ ዳዊት፣ ህዝቢ መሓውር ጨናፍር ሚኒስትሪ ጥዕና ኮይኑ ውጽኢታዊ ምትሕብባር ክገብር ጸዊዑ። ቀጺሉ ዝቐርብ ዕለታዊ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ሪፐብሊክ ማእከላይ ኣፍሪቃ ብሰንኪ ዘሎ ሃይማኖታውን ቀቢላውን ግጭት ኣስታት 2 ሚልዮን ካብ ህዝቢ እታ ሃገር ህጹጽ ናይ መግቢ ረድኤት ከም ዘድልዮ ውድብ ሕቡራት ሃገራት ኣፍሊጡ። እቲ ተርእዮ ድሕሪ 2014 ኣብታ ሃገር ዝኸፍአ ምዃኑ ዝሓበረ እቲ ውድብ፣ ቅልጡፍ ረድኤት እንተዘይተገይሩ ከቢድ ሰብኣዊ ክሳራ ከይስዕብ ስግኣቱ ገሊጹ ኣሎ። ጸጥታዊ ዘይምርግጋእ እታ ሃገር እናኸፍአ ይመጽእ ብምህላዉ፣ እቲ ቁጽሪ መሊሱ ክዛይድ ከም ዝኽእል ምስ ኩነታት እቲ ከባቢ ቅርበት ዘለዎም ተንተንቲ ይእምቱ። በቲ ኣብ 2013 ዝተወልዐ ግጭት ልዕሊ ርብዒ ካብ ህዝቢ እታ ሃገር ከም እተመዛበለ እዮም ጸብጻባት ዝጠቕሱ። ኣብታ ብባህርያዊ ጸጋታት ሃብታም ምዃና እትግለጽ ሃገር ብውሕዱ 18 ዕጡቓት ተቐናቐንቲ ጉጅለታት ከም ዘለዉ እዩ ዝሕበር። ኣብ ኣፍጋኒስታን ኣብ ዝሓለፈ ዓመታት ብሰንኪ ዝተኸስተ ተኸታታሊ ሓደጋ ደርቂ ብኣማኢት ኣሽሓት ዝቑጸሩ ካብ ቤት ንብረቶም ተመዛቢሎም ተጸበይቲ ህጹጽ ረድኤት ኮይኖም ከም ዘለዉ ተገሊጹ። ኣብ ከባቢ ከተማ ሄራት ተደኲኑ ኣብ ዝርከብ መዓስከር ጥራይ ኣብ ዝሓለፈ ሽዱሽተ ኣዋርሕ ብሰንኪ ደርቂ ዝተመዛበሉ ልዕሊ 223,000 ዜጋታት ህጹጽ ረድኤት ንምርካብ ናብ መከፋፈሊ ነቑጣታት ከም ዝወሓዙ ዝሕብሩ ጸብጻባት፣ እቲ ቁጽሪ ካብ መዓልቲ ናብ መዓልቲ እናዛየደ ይመጽእ ከም ዘሎ ገሊጾም። ብመሰረት ጸብጻባት ሕቡራት ሃገራት፣ ሰፊሕ ክፋል እታ ሃገር ከቢድ ሕጽረት ማይ ኣጋጢምዎ ከም ዘሎ ዝገልጹ ጸብጻባት፣ እዚ ምስ መጥቃዕትታት ጣሊባን ተደሚሩ ልዕሊ 2.6 ሚልዮን ዜጋታት ተጸበይቲ ህጹጽ ረድኤት ኮይኖም ኣለዉ። እቲ ተኸሲቱ ዘሎ ደርቂ ንዝመጽእ ክልተ ዓመታት ክቕጽል ምዃኑ ዝእምቱ ክኢላታት፣ ተጸበይቲ ህጹጽ ረድኤት ንዝኾኑ ንምርዳእ ዝካየድ ኣህጉራዊ ሓገዝ ክዓቢ ይጽውዑ ኣለዉ። ኣብዚ ሰሙን እዚ ኣብ መንጎ ሚኒስተራት ጉዳያት ወጻኢ ሰሜን ኮርያን ኣሜሪካን ክካየድ ተወጢኑ ዝነበረ ቀጥታዊ ርክብ ናብ ካልእ ዛጊት ዘይተነጸረ ዕለት ከም እተሰጋገረ መንግስቲ ሰሜን ኮርያ ሓቢሩ። እቲ ኣብ ከተማ ኒውዮርክ ክካየድ ተወጢኑ ዝነበረ ርክብ ስለምንታይ ከም እተናውሐ ዘነጽር ብወገን ሰሜን ኮርያ ዝተዋህበ መግለጺ ዛጊት እኳ እንተዘየለ፣ ምምሕዳር ዋሽንግተን ግን መንግስቲ ሰሜን ኮርያ ነቲ ርክብ ዝግበር ምድላዋት ብዘይምጽፋፉ ከም እተናውሐ እዩ ሓቢሩ ዘሎ። ቀዋሚት ኣምባሳደር ኣሜሪካ ኣብ ሕቡራት ሃገራት ኒኪ ሃሊ ብ8 ሕዳር ኣብ ዝሃበቶ መግለጺ፣ ነቲ ርክብ ንምቁራጽ ዘገድድ ዓቢ ጉዳይ ከም ዘየለ ኣፍሊጣ። ኣሜሪካን ደቡብ ኮርያን ኣቋሪጸንኦ ዝጸንሓ ሓባራዊ ወተሃደራዊ ልምምድ ብ5 ሕዳር ዳግም ድሕሪ ምጅማረን፣ እቲ ጽቡቕ ምዕባለ ከመዝግብ ዝጸንሐ ጉዳይ ሓውሲ ደሴት ኮርያ ከይዝረግ ስግኣቶም ክገልጹ ዝጸንሑ ተንተንቲ ህሉው ኩነታት እቲ ዞባ፣ ሰሜን ኮርያ ነቲ ወተሃደራዊ ልምምድ ዘለዋ ተቓውሞ ንምግላጽ ክትብል ነቲ ርክብ ከም ዘቋረጸቶ እዮም ክእምቱ ጸኒሖም። ይቕሬታ፣ ሰሜን ኮርያ እቲ ብስምምዕ ምቁራጽ ተጻብኦታት ጥራይ ዝተዛዘመ ካብ 1950 ክሳብ 1953 ዝተኻየደ ኲናት ኮርያ ምሉእ ስምምዕ ሰላም ብምኽታም መፈጸምታ ክግበረሉ እያ እትጽውዕ። ብ7 ሕዳር ኣብ ካሊፎርኒያ ሕቡራት መንግስታት ኣሜሪካ ብዝተፈጸመ መጥቃዕቲ ፈኲስ ብረት 13 ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ኣብ ቤት መስተ ዝተኻየደን ዛጊት ዕላምኡ ዘይተነጸረን መጥቃዕቲ ብውሕዱ 10 ከም ዝቖሰሉ ዝሓበሩ ሰብ መዚ ኣሜሪካ፣ ፈጻሚኡ ሞይቱ ከም እተረኽበ ኣረዲኦም። ዕላማ ናይቲ መጥቃዕትን መንነት ፈጻምን ንምፍላጥ ጽዑቕ መርመራ ይካየድ ከም ዘሎ እቶም ሰበ ስልጣን ብተወሳኺ ሓቢሮም። ብ27 ጥቅምቲ ኣብ ፒትስበርግ ሕቡራት መንግስታት ኣሜሪካ ኣብ ቤት ጸሎት ኣይሁዳውያን ብዝተኻየደ ተመሳሳሊ መጥቃዕቲ ብውሕዱ 11 ሰባት ከም እተቐትሉ ይዝከር። ምውናን ውልቃዊ ብረት ጠንቂ እቲ ተደጋጋሚ ፍጻመታት ምዃኑ እዮም ምስ ኩነታት ኣሜሪካ ቅርበት ዘለዎም ወገናት ዝገልጹ። ደቡብ ኮርያን ኢራንን ናይ ገዛእ ርእሰን ባጤራታት ተጠቂመን ንግዳዊ ምልውዋጥ ከካይዳ ኣብ ስምምዕ ከም ዝበጽሓ ገሊጸን። እተን ሃገራት ኣብዚ ስምምዕ እዚ ዝበጽሓ ዘለዋ፣ ኣሜሪካ ኣብ 2016 ንዘልዓለቶ እገዳ ኢራን ዳግም ከም ዘጽንዓቶ ድሕሪ ምሕባራ እዩ። ደቡብ ኮርያን ኢራንን ኣብ ንግዳዊ ንጥፈታተን ተጠቃምነት ዶላር ኣሜሪካ ከቋርጻ ምዃነን ኣብዚ ብ7 ሕዳር ዝበጽሕኦ ስምምዕ ተገሊጹ ኣሎ። እቲ ስምምዕ ኣብ ምርግጋእ ቁጠባ ብሓፈሻ፣ ባጤራ ክልቲኣን ሃገራት ድማ ብፍላይ እወታዊ ተራ ከም ዝህልዎ ክኢላታት እቲ ዓውዲ ይሕብሩ። ዝለዓለ መጠን ነዳዲ ኢራን ካብ ዘእትዋ ሃገራት ዝኾነት ደቡብ ኮርያ፣ ሕጽረት ነዳዲ ኣብ ዕዳጋታት ዓለም ንምግታእ ምስ ኢራን ዝጸንሓ ንግዳዊ ምልውዋጥ ክትቅጽል ብኣሜሪካ ካብ ዝተፈቕደለን ሸሞንተ ሃገራት ምዃና ይግለጽ። ኣብ መንጎ ወተሃደራት እስራኤልን ዕጡቓት ፍልስጤምን ዝካየድ ግጭት እናዓረገ ኣብ ዝመጸሉ ዘሎ እዋን፣ እስራኤል ኣብ ምብራቓዊ ሸነኽ ከተማ ኢየሩሳሌም ልዕሊ 600 ተወሰኽቲ ኣባይቲ ክትሃንጽ ወሲና። እዚ ብ8 ሕዳር ዝሓለፈ ውሳነ ኣብቲ ከባቢ ንዝጸንሐ ወጥሪ መሊሱ ዘጋድድ ምዃኑ ናይ ቀረባ ተዓዘብቲ ሓቢሮም። ነቲ ስጉምቲ ዝኾነኑ ሰበ ስልጣን ርእሰ ምምሕዳር ፍልስጤም፣ ማሕበረሰብ ዓለም ኣብ ልዕሊ እስራኤል ጸቕጢ ክገብር ጸዊዖም ኣለዉ። ብሰንኪ እቲ እስራኤል ተካይዶ ዘላ ናይ ምስፍሕፋሕ ስጉምቲ፣ ኣብ መንጎ ፍልስጤማውያን ሰልፈኛታትን ሓይልታት ጸጥታ እስራኤልን ካብ ዝሓለፈ ወርሒ መጋቢት ብዝካየድ ዘሎ ግጭት ኣስታት 300 ሰባት ከም እተቐትሉ ጸብጻባት ይጠቕሱ። እስራኤል ኣብቲ ኣብ 1967 ጎቢጣ ዝሓዘቶ ከባቢ ብውሕዱ 600,000 ዜጋታት ኣስፊራ ከም ዘላ ይግለጽ። ብ9 ሕዳር ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ዝተኸስተ ሓደጋ በራሪ መሮር ካብ ቁጽጽር ወጻኢ ብምዃን ኣብ ውሽጢ ሒደት ሰዓታት ሰፊሕ ጫካታት ብምህማኹ ብኣሽሓት ዝቑጸሩ ካብ ቤት ንብረቶም ከም እተመዛበሉ ተገሊጹ። እዚ ሰሜን ካብ ከተማ ሎስ ኣንጀለስ ተኸሲቱ ዘሎ ባርዕ ትሕተ ቅርጻውን ኣከባቢያውን ዕንወት ከውርድ እንከሎ፣ ህዝቢ ብብዝሒ ናብ ዝነብረሉ ከባቢታት ገጹ የስፋሕፍሕ ብምህላዉ፣ ኣብ ልዕሊ ኣባይትን ትካላት ማሕበራዊ ኣገልግሎትን ዕንወት ከየውርድ ስግኣት ተፈጢሩ ኣሎ። እቲ ባርዕ ኣብቲ ከባቢ ብዘሎ ብርቱዕን ደረቕን ንፋስ ናብ ሰፊሕ ከባቢ ብምልሓሙ፣ ዛጊት ልዕሊ 8,000 ሄክታር ከም ዝሃሞኸ ዝሓበሩ ሰብ መዚ ኣሃዱታት ሲቪላዊ ድሕነት፣ ቀንዲ መስመራት መጓዓዝያ ምድሪ እቲ ከባቢ ከም እተዓጽወ ገሊጾም። ዛጊት ብዛዕባ ጠንቂ እቲ ሓደጋ ዘነጽር ዝወጸ ወግዓዊ መግለጺ የለን። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፎን ኤሪ ቲቪ ክትከታተሉ ዕድም። ብሩኽ መዓልቲ።